راديو إيرنا عزوز سلامتنا تقبلوا أبستفل عليه كرنعة عالم كوينكم نمدوات راديو إيرنا أتكتاتلو زخبركم سمعتنا نايلوم ربع كلتا مقابيت كلتا شحن إسران كلتن فنوى راديو إيرنا كموترو بزينا يجمر فلما أرستاتو حبرت أفريقيا يوكرين قبل أن تسلمت أفريقيا تريو زلا على السرطو مفللاي دو كتبل تصويعو حبرت أوروبا سودان قبل الورا روسيا مرقصيا بنتصور كتقلت تصويعو أمريكا دحر أستاد حد عمت أب سومالي نفرت متقعتي أكايدا راديو إيرنا نازا دمت إرتراويان راديو إيرنا نازا دمت إرتراويان على توزينا حبرت أفريقيا يوكرين قبل أن تسلمت أفريقيا تريو زلا على السرطو مفللاي دو كتبل تصويعو أتي حبرت أب أديس أبا خبز ركب بيت صحفتو أب زوطو مقلتي ورا روسيا قبل أن يوكرين مش جمرة أب تهجر تصنحو أفريقيا كوتو أب زفتنلو روي عليه النتي قاتمهم كمزلو قاليتو أب أوان قلولاو زخون السب عليتو بزي قدس كابتن هيوتو زاسكو بوتا خواتس مسارتاو سب أو مسولي بمبال حبرت أفريقيا بفلاي أبدو بزركبو يوكريناوان وتعدرات حبر قربة دار أيو سبيس قروم هلاوم أزيو خمسة تحساسبو أملكيتو أبوم بركومشن حبرت أفريقيا موسى محمد بوغانو أبزهبو قال أبي يوكرين يزركبو أفريقياوان كونتات بغرباي كتاتولو خمزولو بمقلات تسلمت أفريقياوان كاب يوكرين كي وطو تعاقيتهم ترايكي آكل موقع عزيا خيطك أمون بسراويت يوكرين يخلقلو مهلاوم أزيو أشعال مخانو حبيرو أفريقياوان بعلي السرطو السبقو التحزاك وطعو سؤال ناين عزبن زبل حبرت أفريقيا يوكرين كم تنتعدو تسعتنياتات كابها قراخ وطو تحق الزلا تمساسال رديئة نتسلمت أفريقياوان كتهبن نأغراو السبقو مسلات كتخبرن يتوع سودان أب قداي ورا روسيا قبل على يوكرين مرقص أخذت نتصر حبرت أوروبا حتيتو وكلت حبرت أوروبا أب سودان بسنبت إسران شوعتن لكاتي أب كارتوم مسبب سلطان سودان أب زقبر وركب بوتا دروان عزز تهاجرك وهب تسنحة تجراج أو مرقصي بنتصر كجلت اللهم حتيتهم حبرات هاجرات نورا روسيا بزملكت أب جنيفا أب زكايدو دمت ناي مهاب مسرح سودان يتعقبو دمت هبا سبب سلطان حبرات هاجرات بوغنهم امس أب جنيفا زركب وكلت منقص سودان أب زقبر وركب سودان أكل محبر سب عالم كوين أخذ كتصل تدلن تخوينا نورا روسيا أب يوكرين بنتصور كم تخونو نوخة تفلت اللوائلهم بسوني إسران شومونتن لكاتيت بجنرال عبد الفتاح البرهان استمرحا أخيبا وتهدرا وقنصل السودان نزب زم الكتاب زهبو مقلتي سودان أب يوكرين تفتيرو زلو زي مقداو بسلامة وزة فتح اللوائلة تأمن بمبال دقيمو نتورار كم زي كونونو أفليتو أبالات كونغرس أمريكا بوغنوم أم محبراو من رخيبتات بزرقحو زلو رئيتوتات سودان أبايتو سب أو مسالات حبرات هاجرات دمت أمعك أبان عدد جنرال محمد حمدان دوغالو ناف روسيان زشقل يخبلو يقلت اللو سودان نتورار كتكونن سراويت روسيا بقصبت كاب يوكرين كواتسن انتزي تصويعا كاب هاجرات معراب تدناغت انت كركب زتصنحة وتهدراو قنصل سودان كايدو زتصنحة ديبلوماسيا وتصعرتات ندحريت كم زملس تنتنت بوليتيكا تهاجر يقلتو أمريكا أب صومالي نفرت متقعت خمسة كايدت أفريكوم أفليتو أمريكا كاب صومال تقللا خمس وطقت كتقلت كم تنحت زفلت كوينو أبز عين من العالم نابكينات روسيان يوكرين ناتيبولو زل أوان مس أبالات عق أب سلام حبرت أفريقان سراوي صومالين بمتحبار نتمتقعت خمس فتسمتو كاب صومال تسفنو زينا عملكتو أب مأكلاي إز أمريكا تنفر أفريقيا حلافي فوليس الرحيتات ميجر أندرو كال كاب زهبو قال طرف كجلة الشباب نا أمريكا نايك أربان يرحو قنسقات سلزخونة نمد مساسو أب زقبر قالسي كقص المخانو حبيرو نصب مقلتيو أب تسرحيت قبل علي سلامة وهزب زورة دا قدقات كم زيلا عملكتو انتخونا قبل علي الشباب نزورة دا قدقات بزملكات زخونة مبرهي أيهابن موضع سراويت فرنسا كاب حيالو هاجرات أفريقيا زشغلة أمريكا أب أفريقيا هلاو أخذ الرقاقز وتهدراو سرحيتات كتقبر كم تخقل أمتات كوهابو تسانيحيو زخبركم سمعتنا زينا أبسفتي ملا راديو إيرنا نازا دمت إرتراويان راديو إيرنا نازا دمت إرتراويان دقماي سلامتنا تقبلوا زخبركم سمعتنا زغط المدبنا بعوت أرقاي زدالو أفريقيا أبصمون زي كخون سنة مكتال
ወራር ሩስያ ኣብ ዩክሬን ጽልውኡ ኣብ ኣፍሪቃ ዝሓለፈ ሰሙን 24 ለካቲት ኣጋወጋሕታ ኣብ ዝተፈላለየ ከተማታት ዩክሬን ዝቕመጡ ዜጋታት ኣብ ሰዓቶም ብዝመልኦ ኣላርም ዘይኮነ ብድምፂ ሚሳይላትን ደብዳብ ነፈርትን እዮም ካብ ድቃሶም ተበራቢሮምን ወራር ሩስያ ኣብ ልዕሊ ሃገሮም ከም ዝጀመረ ተረዲኦምን ወራር ሩስያ ኣብ ልዕሊ ዩክሬን ንምንታይ ተጀሚሩ ኢሉ ምስ ዝሕተት ዝተፈላለዩ ኣካላት ዝተፈላለየ መልሲ ክህብሉ ይኽእሉ እዮም ንመን ተሓትት ድማ ኣገዳሲ እዩ ዝወሃብ መልሲ ብዘይገድስ እቲ ዘይንቡርን ክኸውን ዘይነበሮን ግን ኣብ ልዕሊ ሓንቲ ልኡላዊት ሃገርን ህዝብን መጥቃዕቲ ምክያድ እዩ እዚ ድማ ዓለም ለኻዊ ሕጊ ዝጥሕስ እዩ ሩስያን ዩክሬንን ንኣማይት ዓመታት ዝምጠጥ ሕማቕን ጽቡቕን ብልጽግናን ውድቀትን ዝሓቆፈ ነዊሕ ሓባራዊ ታሪኽ ኣለወን ካብ ኣብ በይኑ እዋን ዝቀያየር ዝነበረ ደዋዊ ካርታታት ኤውሮጳን ኣህዛብ ስላቭን ሩስን ናብ ብነገስታት ጻር ዝመሓደር ዝነበረ ንግስነት ሩስያ ካብ ማሕበራዊ ሕብረት ሪፓብሊካት ሶቪየት ክሳብ ምብትታን እቲ ሕብረትን ምእዋጅ ናጽነት ዩክሬንን ካብ 1721 ክሳብ ሎሚ ዝዝርጋሕ ናይ 300 ዓመት ታሪኽ እዩ ሩስያ ንልዕሊ 200 ዓመታት ብነገስታት ጻር እትመሓደረሉ ኣብ ዝነበረት እዋን መግዛእታ ካብ ፊንላንድ ኤውሮጳ ክሳብ ኣላስካ ሰሜን ኣሜሪካ ካብ ማእከላይ ምብራቕ ክሳብ ደቡባዊ ምብራቕ ኤስያ ይዝርጋሕ ነይሩ ዩክሬን እውን ኣካል ዝምሕዳር ነይራ እንተኾነ ንግስነት ጻር ኣብ መጀመርታ 20 ክፍለ ዘመን ኣብ ኩናት ሩስያን ጃፓንን ከምኡውን ኣብ ቀዳማይ ኩናት ዓለም ስለ ዝተሳዕረ ኣብ ሰራዊት ይኹን ግዝኣት ሰፍ ዘይብል ሞራላዊ ውድቀት ኣጋጢምዎ እዚ ስዕረት እዚ ጨካና ኣገዛዝኣ መራሒ ጻር ኒኮላስ ካልኣይ ተወሲኽዎ ኣብ መላእ እቲ ግዝኣት ዓፀቦ ጥሜት ተኸቲሉ ሚልዮናት ሰባት ሞይቶምን መነባብሮ ከፊእዎምን ኣንጻር ምምሕዳር ሰውራታት ክለዓዓሉ ጀሚሮም ሰውራውያን ብውሑዳት ሊቃን ክመሓደሩ ከም ዘይደልዩ ኣብ ክንድኡ ብገዛእ ርእሶም ብሰራሕተኛዊ ኣካል ሕብረተሰብ ክመሓደሩ ጸዊዖም ቀጺሉ ብካርል ማርክስ ተፈልሲፉ ብቭላድሚር ለኒን ኣብ ግብሪ ክውዕል ዝተሃቀነ ስነ ሓሳብ ዴስነት ኣብ ስርዓተ ፖለቲካ ሩስያ ክትኣታተኡ ጥንተ ገይሩሎ ዴስነት ንሃብታምን ድኻን ማዕረ ዝገብር ስነ ሓሳብ ስለ ዝነበረ ብገለ ተቐባልነት ረኺቡ ብገለ ድማ ተነጺጉ እዚ ድማ ኣብ መንጎ ንዴስነት ዝቃወሙ ብጻዓዱ ዝፍለጡ ዜጋታትን ንሰውራን ስነ ሓሳብ ዴስነት ክርዕም ዝድግፉ ብቐያሕቲ ዝፍለጡ ውግእ ሓድሕድ ተኻይዱ ቀያሕቲ ብምስዓሮም ድማ ኣብ 1922 ናይ መጀመርታ ሃገረ ማሕበራዊት ሪፓብሊክ ሕብረት ሶቪየት ተመስሪታ ዩክሬን ኣብ 1768 ኤውሮጳውያን ብብሄራት ክከፋፈሉ ኣብ ዝጀመሩሉ ነፃ ግዝኣት ክህልዋ ወጢና ነይራ ግን ኣይሰለጣን ኣብ 1922 እውን ተመሳሳሊ ዕድል ረኺባ ነይራ እንተኾነ ኣብቲ ሃገር እውን ኣብ መንጎ ንዴስነት ዝድግፉን ዝቃወሙን ኩናት ተኻይዱ ንዴስነት ዝድግፉ ስዒሮም ንዴስነት ዝደገፉ ዩክሬናውያን ሶቪየታዊት ዩክሬን ብምስራት ምስ ሩስያዊት ሕብረት ሶቪየት ብፌደሬሽን ተጸንቢሮም ሓያሎ ካልኦት ከም በዓል ኢስቶንያ ላትቪያ ሊትዌንያ ቤላሩስ ኣብ ኤውሮጳ ካዛኪስታን ኪርጊስታንን ካልኦትን ድማ ኣብ ማእከላይ ኤስያ ምስ ሶቪየት ሕብረት ተጸንቢራን ቀዳማይ መራሒ ሕብረት ሶቪየት ዝነበረ ለኒን ኩሉ ጽላታት መንግስቲ ኢንዱስትሪ ንግዲ ባንኪ ኣብ ትሕቲ ቁጽጽር መንግስቲ ብምእታው መሬት ንህዝቢ ዓዲሉ ነዚ ዝተቃወሙ ድማ ኣብ ትሕቲ ቀይዲ የእትዩን ቀቲሉን እዚ ናይ ዴስነት ኣካይዳ ጅምር ከየበለ ምእሰን ርእሰ ማላውነት ዝኣምና ዝነበራ ሃገራት ምዕራብ ዘይሳንብ ብምንባሩ እቲ ምጥማት ፈጢሩ ምክንያቱ ሃገራት ምዕራብ እቲ ኣተሓሳስባ ናብ ሃገራትን ከይልሕም ስጋት ሓዲረን ሶቪየት ሕብረት ድሕር ለኒን ብምሕደራ ዴሳውነት ሌኒኒዝም ማርክሲዝም ካብ ጆሴፍ ስታሊን ክሳብ ሚካኤል ጎርባቾቭ ን74 ዓመታት ተመሓዳዲራ ምስ ሃገራት ምዕራብ ብፍላይ ድማ ምስ ሕቡራት መንግስታት ኣሜሪካ ኣብ ዝሑል ኩናት ተሸይማ ክሳብ ምፍራሳ 1991 ቀጺላ ፌደሬሽን ሶቪየት ሕብረት ኣብ ቁጠባ ሰራዊት ኣጽዋርን ካልእን ምስ ሕቡራት መንግስታት ኣሜሪካ ተወዳዳሪ ነይሩ እንተኾነ እዚ ሃገራዊ ዕቤት ብዋጋ ዳርጋ ብነጻ ዝሰርሑ ዜጋታት ብምንባሩ እቲ ፌደሬሽን ኣብ ደገ ሓይሊ እኳ እንተነበሮ ብውሽጢ ግን ዘይዕጉብ ሕብረተሰብ እናተፈጥረ መጺኡ እቲ ሕብረት ብተወሳኺ ድሕሪ ካልኣይ ኩናት ዓለም ብኣጽዋርን ሰራዊትን ክሳብ ዓንቀሩ ዓጢቑ ዓለም ዴሳዊ ስነ ሓሳብ ናብ ካልኦት ሃገራት ዓለም ከስፋሕፍሕ ይሰርሕ ነይሩ ነዚ ንምምካት ሃገራት ምዕራብ ኤውሮጳ ምስ ሕቡራት መንግስታት ኣሜሪካን ካናዳን ድሒረን ዝተጸንበረኦ ቱርክን ሓባራዊ ወተሃደራዊ ሓይሊ ኪዳን ሰሜን ኣትላንቲክ ኔቶ መስሪተን ፌደሬሽን ሶቪየት ሕብረት ኣብ ውሽጢ ዜጋታቱ ብዝነበረ ዘይዕጉብነትን ብሓይልታት ደገብ ዝተገብረ ጽልዋታትን
ኣብ 1991 ፈሪሱ እቲ ሕብረት ድማ ናብ 15 ሃገራት ተመቃቂሉ ካብዚአን ሓንቲ ናጽነታ ዝኣወጀት ሃገር ዩክሬን ነይራ ከምቲ ዝተጠቕሰ ኣህዛብ ዩክሬንን ሩስያን ሓበራዊ ታሪኽ ዘለዎም እዮም መበቆሎም ካብ ምዕራባዊ ስላቮክ ብምዃኑ ድማ ቋንቋኦም ተመሳሳሊ እዩ ኣብ ልዕሊኡ ሓያሎ ሩስያውያን ኣብ ዩክሬን ክቕመጡ ከለዉ ዩክሬናውያን ድማ ቋንቋ ሩስያ ካልኣይ ቋንቋኦም እዩ እንተኾነ ኣብቲ ነዊሕ ታሪኾም ዩክሬናውን ሩስያውን ብሄራዊ ስምዒት ኣማዕቢሎምን ዝፈላለዮም ባህልን ኣጥርዮም እዮም ድሕሪ ውድቀት ሕብረት ሶቪየት ሓያሎ ሃገራት ተፈጢረን እኳ እንተኾና ኣብ ከተማ ሞስኮ ዝማእከሉ መንግስቲ ሩስያ ግን ካብ ሕብረት ዝተፈለያ ሃገራት ኣብ ትሕቲ ጽልኡ ክቕጽላ ይባህጉ ነይሮ ኪዳን ኣትላንቲክ ኔቶ ብወገኑ ካብቲ ሕብረት ዝተፈለያ ሃገራት ናብ ኪዳኑ ክጽንብር ብምጅማሩ እቲ ኣብ መንጎ ዝነበረ ዘይምርዳእ ሕጂ እውን ቀጺሎ መብዛሕትአን ኣባላት ሶቪየት ሕብረት ዝነበራ ምብራቕ ኤውሮጳውያን ሃገራት ምስ ኔቶ ክጽንበራን ከለዋ ሩስያ ብዘረባ ካብ ምቅዋም ሓሊፋ ዝገበረቶ ይነበረን ድሒራ ግን ኔቶ ኣብ ዶባታይ ጽጋዕ ከም ዘሎ እዚ ድማ ንውሕስነታ ኣስጋእ ከም ዝኾነ ክትገልጽ ጸኒሓ ብቭላድሚር ፑቲን እትምራሕ ብሰደድ ነዳድን ጋዝን ሃብታም ዝኾነት ሩስያ ኣብ ሰራዊትን ኣጽዋርን ብብዝሒ ወፍሪ ከተካይድ ጸኒሓ ዩክሬን ናብ ኤውሮጳዊ ሕብረትን ኔቶን ክትጽንበር ምዃና ብተደጋጋሚ ክትገልጽ ብምጽንሓ ድማ ኣብ መንጎ ክልቲአን ሃገራት ምፍጣጥ ጸኒሑ ሩስያ ኣብ 2014 ንክፋል ዩክሬን ብምውራር ንሓውሲ ደሴታ ክሪሚያ ናብ ግዝኣታ ክትጽንብራን ከላ ደንስክን ሉሃንስክን ዝበሃላ ዞባታት ድማ ብእትሕግዞም ዕጡቓት ከም ዝመሓደራ ብምግባር ኣብ ዝሓለፈ ቅንያት ከም ነፃ ሃገራት ፈሊጣተን ዝሓለፈ ሰሙን ዝጀመረ ወራር ሩስያ ኣብ ልዕሊ ዩክሬን ንዝሓለፈ 8 ዓመት ክዋህለል ዝጸንሐዮ ሩስያ ኣብ ዝሓለፈ ዓመት ሰራዊታ ክትኣኻኽብ ድሕሪ ምጽንሓ ድማ ናብ ሙሉእ ወራር ተሰጋጊሮ ዩክሬን ይኹን ሃገራት ምዕራብ እቲ ወራር ቭላድሚር ፑቲን ካብ ዓለማዊ ሕጊ ወጻኢ ብዓመፅ መንግስቲ ዩክሬን የካይዶ ከም ዘሎ ይገልጾ ሩስያ ብወገና ዩክሬን ኣብ ልዕሊ ሩስያዊ ዝብሄሮም ዩክሬናውያን ጃምላዊ ቅትለት ጌራን ቋንቋም ከይዛረቡ ኣጊዳን ዝብል ምኽንያት ሂብዎ ኣለዎ እዚ ኮይኑ ግን እቲ ምስፍሕፋሕ ኔቶን ጎነፅ ፑቲንን ቀንዲ ጠንቂ ምዃኖም ብዙሓት ይሰማምዕሎ ፕሬዚደንት ሩስያ ቭላድሚር ፑቲን ነዚ ወራር ንምስንኻል ኣብ መንጎ ክጥኣቱ ዝፈተነት ሃገር ኣብ ታሪኻ ሪኣቶ ዘይትፈልጥ መቕጻዕቲ ከም ዝብየና ከጠንቅቕን ከሎ ኔቶን ኤውሮጳዊ ሕብረትን ብወገኖም ዩክሬን ኣባል ኪዳንን ሕብረትን ብዘይምዃና ኣጽዋር ካብ ምሃብ ሓሊፎም ካልእ ወተሃደራዊ ሓገዝ ክገብሩላ ኣይክእሉን እዮም በዚ ምኽንያት ትሑት ዓቕሚ ዘለዋ ዩክሬን ንሓንቲ ብወተሃደራዊ ሓይሊ ድሕሪ ኣሜሪካ ኣብ ካልኣይ ትስራዕ ራሻ ተፋጢጣ ኣብ መኸተ ትርከብ ሰራዊት ሩስያ ንርእሰ ከተማ ኪየቭ ዩክሬን ኣብ ሓፂር ግዜ ክቆጻጸሩ እዮም ዝብል ግምት እኳ እንተነበረ ሰራዊትን ህዝብን ዩክሬን ብዘርኣይዎ ተጻዋርነት ግን እቲ ወራር ተደናጊሎ ፕሬዚደንት ዩክሬን ቮሎዲሚር ዜለንስኪ ኣብ ልዕሊ ሃገሩ ዝተኻየደ ወራር ብዘሎ ዓቕሚ ክምክት ምዃኑ ክገልጽ እንከሎ ኣብቲ ሃገር ዝርከቡ ይኹን ካብ ወፃኢ ሃገራት ዝተመልሱ ካብ 18 ክሳብ 60 ዝዕድሚኦም ብፍላይ ደቂ ተባዕትዮ ድማ ከቲቶም ይርከቡ ነዚ ተኸቲሉ ሃገራት ኤውሮጳን ሕቡራት መንግስታት ኣሜሪካን ካልኦትን ኣብ ልዕሊ ሩስያ ቁጠባዊ ንግዳውን ቴክኖሎጂካውን እገዳ ኣብ ምክያድ ይርከባ ሓያሎ ካልኦት ወራር ልኡላዊ መሬት ዩክሬን ይቃወማን ኩሎም ተጻባእቲ ወገናት ናብ መኣዲ ዘተ ክመፁ ኣብ ምጽዋዕ ይርከባን ኣብዚ እዋን እዚ ኣብ ሓደ ክፋል ናይ ዓለም ግጭት እንተተኻይዱ ብቐጥታ ይኹን ብተዘዋዋሪ ኣብቲ ካልእ ክፋል ጽልኡ ክሕድር ናይ ግድን እዩ ኣህጉር ኣፍሪቃ ድማ በዚ ግጭት ምጽላዋ ዘይተርፍ እዩ ኣብ ልዕሊ ሩስያ ፊናንሳዊ እገዳ ኣብ ልዕሊ ምርዓሙ እቲ ሃገር ምስ ሃገራት ምትሕልላፍ ገንዘብ ከይትገብሩን ማዕቀብ ተነቢሩላ ኣሎ ናይ ኣህጉር ኣፍሪቃ ምስ ሩስያ ዓመታዊ ናይ $20 ቢልዮን ንግዲ ከአንቀፍ እዩ ወራር ሩስያ ኣብ ልዕሊ ዩክሬን ድሮ ዋጋ ነዳድን በርሚል ልዕሊ $100 ከም ዝዲብ ገይርዎ ኣሎ እዚ ነዳድን ዘፍርያ ከም ናይጀርያን ኣንጎላን ዝኣመሰለ ሃገራት ኣታው ዘኻዕብተለን ጽቡቕ ዜና እኳ እንተኾነ ንዝበዝሓ ሃገራት ግን ዋጋው መጓዓዝያን ፀዓትን ኣብ ምውሳኽ ተራኽልዎ እዩ ዋጋ ምግብን ሃለኽትን ወሲኹሉ ብዘሎ ግዜ ካብ ወፃእ ዝኣቱ ኣቑሑትን ሃለኽትን ክውስኽ ግምት ብምህላው ድማ ናይ ሓያሎ ኣፍሪቃውያን መነባብሮ ከኽብዶ ተኽእሎ ኣለዎ ሩስያን ዩክሬንን እተን ዝዓበየ ስርናይ ዘፍርያ ሃገራት እየን 30 ሚእታዊት ናይ መላእ ዓለም ድማ ይሽፍን ኣብዘን ሃገራት ዝፈሪ ስርናይ ክሕፈስ ወይ እውን ናብ ንግዲ ከይውዕል እንተተኸልኪሉ ኣብ ሓያሎ ሃገራት ኣፍሪቃ ዋጋ ባኒ ክውስኽ እዩ ብብዝሒ ስርናይ ካብ ዩክሬን ዝሽምታ ሃገራት
ቱኒዝያ ግብፂ ሞሮኮን ሊብያን ዋሕዲ መግቢ ብፍላይ ድማ ባኒ ዝያዳ ኸጥቃዕንዮ ዋጋ ባኒ ኣብ ሱዳን ግብፅን ቱኒዝያን ኣቐዲሙ ምልዕዓላት ህዝቢ ፈጢሩን ጸጥታ ሃገራት ሓሚሱን ብምንባሩ ሕጂ እውን ኣብ ዝተፈላለያ ሃገራት ተመሳሳሊ ተርእዮ ከጋጥም ይኽእል እዩ ኣብ ዩክሬን ብተወሳኺ 10,000 ኣፍሪቃውያን ተምሃሮን ተቐማጦን ኣለዉ ኣፍሪቃውያን ተምሃሮ ኣብ ዩክሬን ከይዶም ክምሃሩ ዝመርጹሉ ምኽንያት ኣብታ ሃገር ዝወሃብ ትምህርቲ ብመጠኑ ሕሱር ብምዃኑ ኮይኑ ዝበዝሑ ተምሃሮ ሕክምና የጽንዑ በዚ ምኽንያት ኣብ ዩክሬን 8,000 ሞሮካውያን 4,000 ናይጀርያውያን 3,000 ግብፃውያን 1,000 ጋናውያንን ካልኦት ሓያሎ ዜጋታት ተሃጉር ክህልው እንከለዉ ኩናት ድሕሪ ምጅማሩ እዞም ተምሃሮ ከም ሰቦም ናብ ጎረባብቲ ሃገራት ክሰግሩ እኳ እንተፈተኑ ኣድልዎን ዓሌታውነትን ይገጥሞም ከም ዘሎ ጸብጻባት ይሕብሩ ኣለዎ ካብ ዩክሬን ክወፁ ቀዳምነት ዝተዋህቦም ህፃናትን ደቂ ኣንስትዮን እኳ እንተኾና ኣፍሪቃውያን ናብ ዶባት ፖላንድ ከይንሰግር ተኸልኪልና ክብሉ ይኸሱ ብምህላዎም ንሓያሎ ኣፍሪቃውያንን ተጣበቕቲ ሰብኣዊ መሰላትን ኣቆጢዑ ኣሎ መንግስቲ ናይጀርያ ብወገኑ ኣፍሪቃውያን ማዕረ ካልኦት ዜጋታት ክረኣዩ ብሰንኪ ሕብሪ ቆርበት ኣድልዎ ከይግበረሎም ፀዊዑ ኣሎ ብዲፕሎማስያዊ መዳይ ምስ ንርኢ ግዝያዊ ተወካሊ ኣፍሪቃዊ ሕብረት ፕሬዚደንት ሴኔጋል ማኪሳል ከምኡውን ኣቦ ወንበርቲ ሕብረት ሙሳ ፋኪ መሐመድ ኣብ ዘውፅዎ ሓበራዊ መግለጺ ኣብ ዩክሬን ዝካየድ ዘሎ ኩናት ሓደገኛን ብጥንቃቐ ክርአ ዝግብኦ ኩነታትን ብምባል ከም ዘሕዘኖም ሓቢሮም ንሳቶም ብተወሳኺ መንግስቲ ሩስያ ይኹን ካልእ ዝኾነ ሓይሊ ዓለምለኻዊ ሕጊ ከኽብሩ ሉኣላዊ መሬትን ዶባትን ዩክሬን ክኽበር ሩስያን ዩክሬንን ተኽሲ ደው ብምባል ናብ መኣዲ ዘተ ከቕርቡ ፀዊዖም ሃገራት ኬንያ ጋቦን ጋናን ናይጀርያን ኣብ ልዕሊ ሉኣላዊ መሬት ዩክሬን ዝተኻየደ ወራር ብምቅዋም ዓለምለኻዊ ሕጊ ሉኣላዊ መሬት ሃገራት ከኽብር ብምጽዋዕ ዘተ ሰላም ዕድል ይወሃቦ ክብላ እንከለዋ ደቡብ ኣፍሪቃ ብወገና ኣብቲ ጉዳይ ናይ ዝኾነ ወገን ፀግዒ ከም ዘይትሕዝ ብምግላጽ እቲ ግጭት ከም ዘሕዘና ክልቲኦም ወገናት ክዘራረቡ ተማሕፂና ሩስያ ኣብ ዘን ዝሓለፈ ቀረባ ዓመታት እያ ናብ ኣህጉር ኣፍሪቃ ጠመተ ብምግባር ምስ ሓያሎ ሃገራት ዝምድና ከተመሓይሽ ጸኒሓ ሩስያ ጥቕማ ካብ ምትግባር ሓሊፋ ኣብ ፖለቲካዊ ጉዳያት ሃገራት ኣፍሪቃ ኢዳ ዘይትአቱ ወይ እውን ሃገራት ፖለቲካዊ ለውጢ ከተግብራ ዘይትድርኽ ብምዃና ብሓያሎ መራሕቲ ሃገራት ተቐባልነት ረኺባላ ፕሬዚደንት ሩስያ ቭላድሚር ፑቲን قوام هاجرو بمقيار قدب نزيبلو عمتات أب كورشا سلطان كوف قبل زخاء مرحي أب رئيس مخانو مس مرحتي حيالو أفريقيان هاجرات دمساسا لنتالو روسيا دمس هاجرات أفريقيا أو دو حبرات هاجراتون أزيه قدسايو إتا هاجر أب قنصل بايتو سب أو مسلات ودو حبرات هاجرات درو دقفني هاجر إيرترا رخيبالا قنصل بايتو سب أو مسلات ودو حبرات هاجرات ንጉዳ ዩክሬን አመልኪቱ ህጹጽ አኼባን ክካየድ ኣብ ዝሃቦ ድምፂ ኤርትራ ሩስያ ቻይና ኩባን ቬኔዙዌላን ተቃዊመንኦ እቲ ጻውዒት ካብ 47 ሃገራት እተን 29 ክድግፍኦን ከለዋ 13 ድማ ድምፂ ምዕቃብ ኪረናሎ ኣብ ግዜ ሶቪየት ሕብረት ሩስያ ምስ ሓያሎ ሃገራት ኣፍሪቃ ጥቡቕ ዝምድና ክትምስርት ክኢላ ነይራ ዴሳው ስነ ሓሳባውን ኣስፋሕፊሓትለንያ ድሕሪ ውድቀት እቲ ሕብረት ግን ምስ ኣፍሪቃ ዝነበራ ርክባት ሃሲሱ ድሕሪ መጽንሑ ዳግማይ ዝበራበር ዘሎ ፕሬዚደንት ሩስያ ቭላድሚር ፑቲን ኣቐዲሙ ንጉዳይ ኣፍሪቃ ኣመልኪቱ ኣብ ዝሃቦ መግለጺ ኣፍሪቃ ኣብ ፖሊሲ ወፃኢ ጉዳያት ሃገሩ ቀዳምነት ክወሃባ ምዃኑ ሩስያ ምስ ኣፍሪቃ ብፖለቲካውን ዲፕሎማስያውን ምክልኻልን ጸጥታን ቁጠባ ምቁጻር ሕማማት ትምህርቲ ሰብኣዊ ሓገዝን ካልእን ኣብ ሓድሕደን ምትሕጋዝ ክገብራን ክለዋወጣን ገሊጹ ነይሩ ኣይዶንጌን ድማ ሚኒስተር ጉዳያት ወፃኢ ሩስያ ሴርጌይ ላቭሮቭ ናብ ሓያሎ ሃገራት ኣፍሪቃ ዑደት ምግባር ዝምድና ኣብ ምድልዳል ክሸባሸብ ጸኒሑ ሩስያ ሻቡ ካብ ዲፕሎማስያዊ ዝምድና ሓሊፋ ምስ ሃገራት ኣፍሪቃ ዝተፈላለየ ንጥፈታት ክትሰላስል ተራእያ ኣብ ሱዳን ወተሃደራዊ መደበር ሓይሊ ባሕሪ ክትከፍት ምስ ዩጋንዳ ዲሞክራሲያዊት ሪፓብሊክ ኮንጎ ማእከላዊ ሪፓብሊክ ኣፍሪቃን ካሜሩንን ወተሃደራዊ ስምምዓት ክትገብርን ከላ ምስ ሓያሎ ካልኦት ድማ ዲፕሎማስያዊ ዝምድናኣ ኣብ ምምሕያሽን ወፍሪ ኣብ ምግባርን ትርከብ ሩስያ ኣብ ሓፂር ግዜ ናብ ኣፍሪቃ ብምቁማት እተሰላስሎ ዘላ ካልእ ወተሃደራዊ ዝምድናዮ ሩስያ ኣብ ዕድጊ ጽዋር ኣዝያን ኣፍሪቃ ኣገዳሲት ሃገር እያ ምኽንያቱ ካብ 2014 ክሳብ 2019 16 ሚእታዊት ፍርያት ጽዋር ሩስያ ብሃገራት ኣፍሪቃ እዩ ተዓዲጎ
ኣንጎላ፣ ናይጀርያ፣ ሱዳን፣ ማሊ፣ ቡርኪና ፋሶን ኢኳቶሪያል ጊንን ነፈርቲ ኩናት ሄሊኮፕተራትን ዘጠቓለለ ናይ መሸጣ ጽዋር ውዕል ጌራ። ብዘይካዚ ሩስያ ምስ ደቡብ ኣፍሪቃ፣ ኢስዋቲኒ፣ ዛምቢያ፣ ኣንጎላ፣ ኡጋንዳ፣ ደቡብ ሱዳን፣ ኢትዮጵያ፣ ግብፂ፣ ኣልጀርያ ሓዊስካ ምስ 25 ሃገራት ኣፍሪቃ መጠኑ ዝፈላለ ወተሃደራዊ ውዕል ከቲማላ። ሩስያ ብተወሳኺ መንግስቲ ብዝውንነን ትካላትን ናይ ውልቅን ነዳዲ፣ ጋዝ፣ ማንጋኔዝ፣ ቦክሲትን ካልእን ትዕድን። ኣብ ሃገራት ጊኒ፣ ኣንጎላ፣ ሞዛምቢክ፣ ካሜሮን፣ ጋናን ናይጀርያን ድማ ድሮ ኮንትራት ወሲዳላ። ሩስያ ኣብ ኣፍሪቃ ጀሚራቶ ዘላ እዚ ጥራይ ኣይኮነን። ብሽም ናይ ጸጥታ ኩባንያ ወተሃደራት ብምውፋር ኣብ ማእከላይ ሪፓብሊክ ኣፍሪቃ፣ ማሊ፣ ሊብያ፣ ሱዳን፣ ዚምባብዌ፣ ሞዛምቢክን ማዳጋስካርን ተኸፊሎም ዝሰርሑ ዕሱባት ወተሃደራት ማለት መርሲነሪስ ኣዋፊራላ። ኣብ ኣፍሪቃ ዘለዉ ሩስያውያን ዕሱባት ብኩባንያ ጸጥታ ዋግነር ግሩፕ እዩ ዝፍለጥ። እዚ ኩባንያ እዚ ናይ ብሕቲ ከም ዝኾነን ምስ መንግስቲ ዝኾነ ርክብ ከም ዘይብሉን ዝገልጽ እኳ እንተኾነ እቲ ሓቂ ግን ናይ ኣደባባይ ምስጢር እዩ። ጉጅለ ወተሃደራዊ ዕሱብ ዋግነር ግሩፕ ሩስያ ምስ ዩክሬን ኣብ ትዋግኣሉ ዝነበረት እዋን ኣብ 2014 እዩ ኣብ ከተማ ሴንት ፔተርስበርግ ሩስያ ተመስሪቱ። ወተሃደራት ሩስያ ናብ ውሽጢ ዩክሬን እንተኣትዮም ብዓለም ለኻዊ ሕጊ ከኽሳ ስለ ዝኽእል ኣብ ውሽጢ ኣትዮም ስርሒት ዝገብሩ ዋግነር ግሩፕ እዮም ነይሮም። እቲ ጉጅለ መጀመርታ ናብ ሱዳን ይኣትዩ። ፕሬዚደንት ሱዳን ነበር ዑመር አልበሽር ኣብ 2017 ኣብ ሩስያ ኣብ ዝበጽሓሉ ሩስያ ንሃገሩ ሱዳን ካብ ተጻብኦታት ሕቡራት መንግስታት ኣሜሪካ ክትከላኸለላ ሓቲቱ ነይሩ። ኣብ 2019 ናዕብን ቅልውላውን ሱዳን ኣብ ጥርዙ ኣብ ዝበጽሓሉ እዋን ዕጡቓት ዋግነር ግሩፕ ኣብ ከተማ ካርቱም ተራእዮም ነይሮም። ዋግነር ግሩፕ ናብ ሊብያ ብምእታው ብውድብ ሕቡራት ሃገራት ኣፍልጦ ንዝተዋህቦ ጀነራል ከሊፋ ሓፍታር ይሕግዝ ኣሎ። ዕሱባት እቲ ጉጅለ ሰብ ኣልቦ ነፈርትን ድሮንን ኣብ ምዝዋር ብቕጭ ሕርሙ ኣብ ዝካየድ ስርሒታት ኣብ ምስታፍ ወተሃደራት ኣብ ምዕላምን ተጸሚዱሎ። ኣምሳያኡ ሩስያ ኣብ ሊብያ ናይ ነዳዲ ዕደና ውዕል ተዋሂቡ ኣሎ። ኣብ ማእከላይ ሪፓብሊክ ኣፍሪቃ ፕሬዚደንት ፍራንሷ ቦዚዘ ኣብ 2013 ብዕጡቓት ሓይልታት ካብ ስልጣኑ ድሕሪ ምዕላው እቲ ሃገር ብውግእ ሓድሕድ ክትሕመት ጸኒሓ። ሕጂ ኣብ ስልጣን ዘሎ ፕሬዚደንት ፋውስቲን ኦርቻንደ ተወዱራ ኣብ 2016 ብምርጫ እኳ ናብ ስልጣን እንተደየበ ኣብታ ሃገር ዝነጥፉን ስጋት ኮይኖሞ ዘለውን ዕጡቓት ሓይልታት ግን ክስዕሮም ኣይከኣለን። እቲ ዝገርም ኣብ ሪፓብሊክ ማእከላይ ኣፍሪቃ ነዚ ጉጅለ ሓወልቲ ተሰሪሕሉ ኣሎ። መንግስቲ ማሊ ብተወሳኺ ሰራዊት ፈረንሳ ካብ ሃገሩ ክወፁ ብተደጋጋሚ ክጽውዕ ብምጽናሕ ሩስያውያን ዋግነር ግሩፕ ናብቲ ሃገር ኣትዮም ይርከቡ። ሩስያ ኣብ ኣፍሪቃ ጌራቶ ዘላ ምትእታው ድሮ ሱር ክሰድድ ጀሚሩሎ። ሃገራት ኣፍሪቃውን ኣብ ልዕሊ ሩስያ ዘለወን ኣረኣእያ እናቐይራየን ዝመጻ ዘለዋ ዝኾነ ኣብ ውድብ ሕቡራት ሃገራት ዝግበር ድምፂ ናይ ምሃብ መስርሕ ዝበዝሓ ሃገራት ኣፍሪቃ ድምፀን ክዕቅባ ወይ እውን ንሩስያ ክድግፋ ከም ዝኾና ሓያሎ ወገናት ይግምቱ። ሕጂ ኣብ ዩክሬን ዝካየድ ዘሎ ኩናት ኣብ ብዙሕ መዳያት መነባብሮ ህዝቢ ዓለም ለውጠ መቐይሮ ከም ዝገብር ፍሉጥ እዩ። ኣፍሪቃውን እንተስ ክብሪ ዋጋ ከስዕቦ ብዝኽእል ምትንኻፍ መነባብሮ እንተስ ብዲፕሎማስያዊ መዳይ ክትንከፍያ። ተወሳኺ ክቡራት ሰማዕትና እዚ መደብ እዚ ንኣፍሪቃዊ ጉዳያት ዝትንክፍ እኳ እንተኾነ ኣቐዲምና ብዛዕባ ሩስያ ዩክሬንን ኣፍሪቃን ከበልዓልና ግን ብዛዕባ ፍሉይ ባህርያት ፕሬዚደንት ዩክሬን ቮሎዲሚር ዜለንስኪ ገለ ክንብለኩም። ቅድሚ 3 ዓመት ቮሎዲሚር ዜለንስኪ ፕሬዚደንት ሃገረ ዩክሬን ክኸውን ይኽእል ኢሉ ዝሓስብ ሰብ ኣይነበረን። ምኽንያቱ ፖለቲከኛ ኣይነበረን። እንታይ ደኣ ተዋሳኣይን ኮሜድያንን ነይሩ። ወዲ 44 ዓመት ቮሎዲሚር ዜለንስኪ ኣብ ቴሌቪዥን ዝቐርብ ናቱ ናይ ኮሜዲ ምርኢት ዝነበሮን ኣብ ሓያሎ ፊልምታት ዝተዋስአን እዩ። ንሱ ኣብ 2015 ኣገልጋሊ ህዝቢ ሰርቫንት ኦፍ ዘ ፒፕል እትብል ፊልም ክዋሳእ ተሓቲቱ ተቐቢልዎ። ዜለንስኪ ኣብታ ተኸታታሊት ፊልም መጀመርታ መምህር ካልኣይ ደረጃ ኮይኑ ዓዩ። ቀፂሉ ብዛዕባ ብልሽውናን መፍትሑን እናተዛረበ ተምሃሮ ቪድዮ ይቐድሕዎ እሞ ኣብ ኢንተርነት ይዝርግሕዎ። እታ ቪድዮ ህብብቲ ትኸውን፣ ህዝቢ ድማ ይፈትዎ። ቀፂሉ ሰብ መዚ መንግስቲ መፂኦም ህዝቢ ስለ ዝፈትወካ መራሕ ሃገር ክትከውን ኢኻ ተባሂሉ ሃንደበት ፕሬዚደንት ኮይኑ ኣብታ ፊልም ይሰርሕ።
በዚ ስራሕ ኣብ ሃገረ ዩክሬን ኣዝዩ ህቡብ ኮይኑ እታ ተኸታታሊት ፊልም ድሕሪ 4 ዓመት ኣብ መጋቢት 2019 ተወዲኣ 6 ወርሒ ቅድሚ ምውዳኣ ግን ዜለንስኪ ናይ ብሓቂ ፕሬዚደንት ክኸውን ኣለዎ ብዝብል ዝበዝሐ ህዝቢ ክመርጾ ከም ዝኽእል ተገሚቱ በዚ ተደፋፊኡ ቭላድሚር ዜለንስኪ ኣብ ፕሬዚደንታዊ ምርጫ ከም ዝወዳደር ኣፍሊጡ ኮሜድያን ብምዃኑ ብዙሕ ሰብ ዋላውን ማዕከናት ዜና ኣይኣመንኦን ናይ ብሓቂ ዲኻ ክትወዳደር ዝብል ሕቶ ጥራይ የቕርብሉ ነይሮም መዓልቲ ምርጫ ኣኺሉ ናይ ፖለቲከኛታት ምትላል ዘሰልከዮም ዩክሬናውያን ብ72 ሚእታዊት ዜለንስኪ ፕሬዚደንት ክኸውን መሪጾሞ ዜለንስኪ ምስ ብጾቱ ብምዃን ናይታ ፊልም ኣርእስቲ ኣገልጋሊ ህዝቢ ትብል ሰልፊ ፖለቲካ ብምስራትዮም ናብ ሓፈሻዊ ውድድር ኣትዮም ልዕሊ 120 ወናብር ባይቶውን ተዓዊቶም ድሕሪ ምውዳቕ ሶቪየት ሕብረት ኣብ 1991 ናጽነታ ዝኣወጀት ዩክሬን ጥዑያት መራሕቲ ኣብ ምምራጽ ዕድል ኣይገበረትን ኣብ ስልጣን ዘዝደየቡ ብብልሽውና ክኽሰሱን ብሰላማዊ ሰልፍታት ካብ ስልጣኖም ክዕለውን ጸኒሖም ቭላድሚር ዜለንስኪ ኣብ ስልጣን ብምምጽኡ ግን ምስቲ ፖለቲከኛ ዘይምዃኑ ለውጢ ከምጽእ ትጽቢት ብዙሓት ነይሩ ግን ኣብዚ ሕጂ እዋን ኣብ ኩናት ተጸሚዱ ይርከብ ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና سلام كمي تغنيو فتواتها تلت مدب تطعم سريديرنا زيتو الربع صغربلكم مدبكم مدب تطعميو نلمون كم تلمود نعخم يخوف نيزبن لا يتحس تدالينا أب مدب ساعتنا ترغبنا لنا كساف تسامي مدبنا مسانا حبيركم بخبر خص أنحزو قدماكم أدالاونا أغراب المدب تسفيت يوهانسي سناي مكتتال راديو إيرنا ناتا دمسي إرتراويان نبركب صحافي ناتنايل تخلاي أب كل ركبات أما بزحتي عود حدار قال مللي بحريات زلويز مسل أتي أبز مصنعة الزوات أي جازيت أو مجلسي نحدر بزملكات عود المخان فورمولا حساب معب بس يحلو تمرة مرتي نز فورمولا زي بزيادة من أنتي خرجوه نسالس عمت ويكون العليا فقراء وحبرت التخافلو درجة عمل عليا 400 زخون وأمريكاويان $7 مصنع تجيرهم يوم كلهم تم تأكبتي دك السنة حمشان ويكون العلي زعد ميوم أمريكاويان من إيرهم نحضر ركب نبارز قبرون تايو حدار نوي حكت نحز خيل بخميو حسب من اللوات أتم تمرمرتي كم زقلصوا زخون يخون ركب نخغصل حسب من اللوات أقداسيو مبزحتيون كابتم مصنعتي تقبر لهم سوات مبزحتيو أب حدار زقاتم صاقمات بقهدي حسب من اللوات كفتح كم زغليم زامنو بانس أروخا حدارهم زفرسي بزحات سبات حسب زي اللوات ومخانم يمزامنو سلزي حسب من اللوات نتياب زخون يخون ركب ببهريا ومنقدي زلعال قيقوا كهدوي خاديو حدا خبتهم تمرمرتي نحال حدكا قيقوا حسب كتلاوت وانت زيكي إلكم كل التزموت درهيكم هيلو نيرو حقيو سبكينكا إهن مهين كتبها للوكا فلتأت تاب حدار بزوح قداسي قدلو نابنت نعخدكمن مسعملتكمن أم مسعين تايكم زعب سبيكم مردا عوت هيوت نو مسرات أزيوها قداسيو انتخونو جن بمسرت مصنعتي حدا خبتي أزيوها قداس عينت فلتت بزعباتي تمرعو سب مردا ايو أتحسس بؤمن زفكرو نقراتن
ካብ ህይወት ዝደልይዎ ነገራትን ንሓድሕዶም ዝቃደውሉ ጉዳያት ክኸውን ይኽእል እዩ። ስለዚ ከዓ ኢኻ ንመን ትምርዖ ከም ዘለኻ ብልክዕ ምፍላጥ ኣዝዩ ኣገዳሲ ዝኾነ እቶም ዕዉት ሓዳር ክረኽቡ ዝደልዩ ንመጻምድቶም ኣጸቢቖም ክሳዕ ዝፈልጥዎን ብዙሕ ተመኩሮታት ክሳዕ ዝረኽቡን ክምርዓው ክጽበዩ ኣለዎም ብምባል እቶም ተመራምርቲ ይገልጹ። እቲ ዝሓየለ ምኽሮም ምሳኻትኩም ዝመሳሰል ሰብ ምምርዓው እዩ ብምባል ይገልጹ። ሓዳር ንዝኾነ ይኹን ሰብ ኣጸጋሚ እዩ። እንተኾነ ግን ምስ ሓደ ከም ናትካ ዓይነት ዓሌትን ድሕረ ባይታን ኣንፈትን ዘለዎ ሰብ ምሕባር ቀሊል እዩ። ቃል ኪዳን ኣብ ዝቐረባ እዋን እናነከየ እኳ እንተኸደ ልዑል መጠን ፍትሕ ኣገዳሲ ኽፋልቲ ብዛዕባ ሓዳር ዝግበር ህዝባዊ ዝርርብ ኮይኑ ምህላው ምስጢር ኣይኮነን። ንፍትሕ ምሉእ ብምሉእ ከተወግዶ እትኽእለሉ ርግጽ መንገዲ እኳ እንተዘየለ እቶም ዕዉት ርክብ ዘለዎም ግን ሓዳር ካብ ዝኾነ ይኹን ንላዕሊ ናይ ኣእምሮ ኩነታት ከም ዝኾነ ገይሮም እዮም ዝርእይዎ። እቶም ተመራምርቲ ሽማግለታት ንመውስቦ ከም ስምዒት ክሳዕ ዘሎ ጥራይ ዝቕጽል ብወለንታ ዝግበር ሽርክነት ገይሮም ኣብ ክንዲ ዝርእይዎ ወላ እውን ኣብ ሓፂር እዋን እንተተመረረ ክኽበር ዓሚቕ ቆራጽነት ዝሓትታት ሓሳስባ እዮም ዘቕርቡ። ሓደ ካብቶም ተመራመርቲ ንመውስቦ ከም ተግሳጽ ገይሮም እዮም ዝርእይዎ እዩ ዝብል። ልክዕ ከም ስፖርተኛ ወይ ሙዚቀኛ ኣብ ፍጽምና ፈጺምካ ኣይትበጽሕን ኢኻ። ብቐጻሊ ካብ መዓልቲ ናብ መዓልቲ ክትመሃር ኢኻ ትጸንሕ። ሓዳር ከምኡ እዩ። ዝያዳ ዓስቢ ዘለዎ ነገር ንምርካብ ድማ ንሓፂር እዋን እትረኽቦ ረብሓ ተስውዕ ኢኻ። ጸሓፊ ናትናኤል ተኽላይ። ሬድዮ ኤረና ናጻ ድምፂ ኤርትራውያን ንዘቐየሙኻ ኩሎም ይቕረበል። ልዕሊ ኩሉ ግና ንገዛእ ርእስኻ ድኹማት ፈጺሞም ይቕረ ኽብሉ ኣይክእሉን እዮም። ይቕረ ምባል ናይ ሓያላት ሰባት መለለይ እዩ። ማህተማ ጋንዲ ሰባት ንስኻ ካብ እትሓስቦን ላዕሊ ይቕረ በሃልቲ ክኾኑ ይኽእሉ እዮም። ግዳር ንስኻ ባዕልኻ ይቕረ ክትብል ይግባእካ። ዝስማዓካ መረረት ገዲፍካ ንቕድሚት ተጓዓዝ። ቢል ኮዝቢ ናብ ዓወት ሙሉእነትን ሓጐስን ኣብ እትገብሮ ጉዕዞ ይቕረ ምባል ኣዝዩ ወሳኒ ነገር እዩ። ኣነ ምውልቀይ ነዚ ንምግባር ክኽእል ኣዝዩ ብዙሕ ግዜ ወሲድለ እዩ። ሓደ ሰብ እንተቐይሙኒ ናይ ባዕሉ ጌጋይ እሞ ንምንታይ ይቕረ ብለሉ መልሱ ብሓፂሩ እዚ ናይ ነፍሲ ፍትወት ተግባር እዩ። እዚ ንኻልእ ሰብ ኢልካ ዘይኮነስ ንባዕልኻ ክትብል ኢኻ ትገብሮ። እዚ ብዛዕባ ትኽክል ምዃን ወይ ድማ ብዛዕባ ምግጋይ ኣይኮነን። ብዛዕባ ውሕስነት ገዛእ ርእስኻን ብዛዕባ ሓይሊ ዘይምብኻንን እዩ። ቁጥዕን ጽልአን ምስ ዝብእስ ከዓ ንጽሊ ደጋጊምካ ክትነብሮ ኸለኻ ኣዝዩ ሓይልኻ ዘድክም ነገር እዩ። ድቃስ ዝስእን መን እዩ? ብሕርቃን ዝተመልአን እቲ ህልው ግዜ ብሓጐስ ዘየሕልፎን መን እዩ? ንስኻ ወይስ እቲ ቐረ ዘይትብለሉ ሰብ? በጃኻ ንገዛእ ርእስኻ ሕሰበላ እሞ ሕደጎ። ሓደ እዋን ጋዜጠኛታት ንደላይ ላማ ቻይናውያን ንሃገሩ ስለ ዝወሰድሉ ይበሳጮ እንተኾይኑ ምስ ሓተትዎ ከምዚ ኢልዎም፣ ብፍጹም ፍቕርን ይቕረ ምባልን እየ ዝልእ ከሎም ብኦም ብስጫው ንወላ ሓደ ይጠቅምን እዩ፣ ንዕኦም ኣይልውጦምን እዩ። ኣነ ግና ብብስጭት ጨጉራይ ክሓምም እኽእል፣ እሱ ድማ ንኣቶም እዩ ዝጠቕሞም። እስከስኻ እውን ከም ደላይ ላማ ዓይነታት ተሓሳስባ ይሃለወካ እሞ እንታይ ከም ዝኸውን ተመልከት። ሕደጎ ንዝጐድኡኻ ሰባት ይቕረበለሎም፣ ርስዓዮም እሞ ንቕድሚት ተጓዓዝ። ግዳ ተጠንቀቕ። ይቕረ ኢለሎም እየ ግና ይርስዖን እየ እንተኢልካ ይቕረ ትብል የለኻን። እዚ ማለት ግን ኣብ ልዕሊ ባህሪ ናይ ካልኦት ሰባት ገደብ ክትገብር ወይ ድማ ተቐባልነት ብዛዕባ ዘይብሉ ባህርያቶም ብኡ ንብኡ
ክትነግሮም ኣይትኽእልኒ ኢኻ ማለት ኣይኮነን ዳሕራይ ግን ነቲ ውፅኢት ብምግንዛብ ምግዳፍ ማለት እዩ ዘቐየምካዮም ወይ እውን ዝጎዳእካዮም ሰባት ደውለሎም እሞ ይቕሬታ ሕትቶም ነዚ ክትገብር ምስ ዝኸብደካ ድማ ደብዳቤ ጸሓፈሎም ልዕሊ ኩሉ ግና ንገዛእ ርእስኻ ይቕረ በል ንገዛእ ርእስኻ ይቕረ ክትብል እንተጀሚርካ ንኻልኦት ይቕረ ምባል እውን ክቐለልካ እዩ ስለዚ ነዚ ሕጂ ንበሮ ንኻልኦትን ልዕሊ ኩሉ ድማ ንገዛእ ርእስኻ ይቕረ ናይ ምባል ልምዲ ከተማዕብል ከለኻ እቲ ዝመጽእ ለውጢ ኣዝዩ ኣደናቂ እዩ ተግባራዊ ስጉምታት ሓደ ይቕረ ዘይብልካሎም ሰባት ብምሉኦም ኣስማቶም ጸሓፍ ክልተ ንገዛእ ርእስኻ ይቕረ ዘይብልካላ ነገራት ብምሉኦም ጸሓፎም ሰለስተ ኣብቶም ጸሓፍካዮም ነገራት ኣድላይ ዕዮ ዕየ ሕቶታት ንገዛእ ርእስኻ ከይነቐፍካ መንነትካ ከም ዘለዎ እንተትቕበሎ ህይወትካ እንታይ መሰለ ነይሩ ንገዛእ ርእስኻን ንኻልኦትን ይቕረ እንተትብል ህይወትካ እንታይ መሰለ ነይሩ ምንጪ ኣብ መጽሓፍ 30 መዓልታት ደራሲ ማርክ ሬክላው ትርጉም ጎይቶም ሳህለ ሬድዮ ኤረና ናጻ ድምፂ ኤርትራውያን ኣንብብ እቲ ዝበለጸ ሕነ ምፍዳይ ህይወት መራርያ ዓለም ድማ ደንዳኒት እያ ሰብ ድማ ሓቀኛ መንነቱ ሓይሊ ምስ ረኸበ ዘንጸባርቆ ከምቲ ቅድሚ ሕጂ ገሊጸ ዝነበርኩ ኣብ ከምዚ ዓይነት ላዕልን ታሕትን ዘለዎ ጉዕዞ ሓያል ምዃን ጥራዩ ገዳሲ ሰብ ዘይበደሎ ሰብ የለን ኩነታት ዘይሃሰዮ ሰብ የለን ብዘፍቅሮ ሰብ ዝተበደለ እውን ቆፂርካ ይውዳን እዩ መንግስታትን ትካላትን ጨኮንዎ እውን ብዙሕ እዩ ንገለገለ ሰባት እሞ ህይወት ኮነ ኢላ ከም ዝተሓሓዘቶም ሕጊ ስሕበት እውን ከይተረፈ ክጻረሮም ትርኢ ንገለ ሰባት ግን ኩሉ ዝሓሰብዎ ክስልጦም ዝረገጽዎ ለምለም ገብረሎም ዘፍቀርዎ ከፍቅሮም ኩሉ ግዜ ልዕሊ ሰቦም ጸለብለል ኢሎም ይረአዩ ንገለ ውሑዳት እውን ንሃብታም ይጸድፎ ከም ዝበሃል ኣብ ልዕሊ ጸጋ ክውሰኹ ርኢና ኢና እዞም ሰብ ጽቡቕ ዕድል ዝበሃሉ ሰባት ብማዕዶ ከምዚኦም ቀረብ ኢልካ ታሪኽ ህይወቶም ምስ ትገናጽል ግን ካልእ ታሪኽ ይጸንሓካ ከም ሰቦም ብማእልያ ዘይብሉ ሽግር ተኸቢቦም ትረኽቦም ስለዚ እቶም ዓበይቲ ዝበሃሉ እውን ሽግር ካብ ሃለዎምን ነበሮምን ብኸመይ ዕዉታት ይኾኑ ኣብ ከመይ ዓይነት ዓዘቕቲ ሽግራት ተሸሚምና ኣለና ናይ ነብስና ባዕልና ንፈልጦ ኢና ዝተበደልናዮ በደላት ኣብ ልብና እንታይ ዓይነት በሰላ ገዲፉ ንፈልጦ ኢና ህይወትን ሰባትን ብቐሊሉ ክብድሉና ስማዕና መንብርካ ክንጽመሞ ኢና ንቃለስ ዘለና እቲ ጸገማትና እውን ዘይውዳእ ኮይኑ ይረአየና ኸውን ይህሉ እዩ ኣብ ከምዚ ደረጃ እንታይ ክንገብር ኣለና ሽግር ከጋጥመካ ከሎ እንታይ ክትገብር ኣለካ ኣብ መልእኽቲ ሓሳብካ ክትገልጽ ንዓዶም ከ ናይታ መጽሓፍ ኣርእስቲ ብልክዕ ክነግረኩም ኣይክእልን ሕጂ ጽሕፋ ዘለኹ ልበወለድ ዓይነት መጽሓፍ እያ ኣብታ ዛንታ ንሓደ ገጸ ባህሪ ብኹሉ ሸነኻቱ ብዙሕ ጸገማት የጓንፎሞ ሓንቲ ቓል ጥራይ ይደጋግም ካብዚ ጣይ ክብል ዝሰምዑ ዓርኩ ምስጢር ናይታ ቓል ሓቲትዎ ካብዚ ተሲኤ ክዕወት ኢሉ ድማ መሊሱ ኣሎ ናብ ሓሳበይ ክምለስ ሽግር ከጋጥም ከሎ ንነብስኻ ካብ ዝተሲኤ ንዓለም ከገርማየ ንኽትብል ድፍኣያ ልብኻ ዝሰበረካ ሰብ ንጽባሕ ከም ዘይትጥምታ ክገብረካ ክእል እዩ እንታይ እሞ ንዓኻ ንጽባሕ ከይጠመትከያ ክትትስእ ከም እትኽእል ጥራይ እመን ዘይትስበር ልቢ ንኽትውንን ጥራይ ጸዓር ሰብ መበዳሉ ይተርፎን እዩ ከም ድብደቱ ይብድል እቲ በደሎም ጽንጽያ ዓይንኻ ከምዘየንፍረልካ ክሳብ ዝኸውን ጥራይ ሓያል ኩን ትኸስር ስራሕ ትስእን ኩል ነገር እውን ምስ ላጥያ ዕቤካ ይህሉ ኸውን እዩ ሕጂኻ ንኹል ነገር መፍትሕ ኣለዎ ኣነ ብወገነይ ትባዕ ክብለካ ይደሊ ምኽንያቱ ነቲ ሽግር ከተዓሪ ብዙሕ ላዕልን ታሕትን ክትብል ከለኻዩ ሽግር ዝውሰኸካ ዘሎ
سلازي حنساب أقارص نبسخا فتش أبتغ توفر له ويا أو فير كالو زلخا فلت أتدلب بدحري جيجاتات كان صورات سقوم تقدمة نعم قد عوت كخونيو تبعي الكاتراي نوش تخان كوابي خان كتعزب حنساب أقارص نشجرات كا زي مقراس سعرتك مسلكا خالي اتعقدس نجرجن جيجا خمزلكا نختأمن ترايو زخبة دنبر مستردعكا جيجا خام عرايك الليليو نزبدلكا سنة حساب ويسب ويدماغو جلق حسان خفللو مقراس كلتا موتيو كم تنسخا سسقا خايو خساقيو قال نجر مكبار صدمان معلوم موتيو مغنياتو نحل مخاها من بارح نجيركا حلمهم نخينا برود ما عنك فاسل تخون أثناء خاز حق سكانة يسب كسارة خون دما نسيت عن سراح مخلايو بعبيون ادخل الزخ لانس أركان خون مع الداميو كم تبدل كفلت إيه عالم فتحويت كم زي كون الدمار الداني أتزبلت مفتحقن نحرك عنك خدك أمول خلا خايز مسأ نمحرق عي تفرح زي حرق سمعت زي بلو سبيو سمعت زي بلو دما هيوت يبلون زي حرق جن نعوز تقمون زي تقمون زفلتيو يحقو سمو نتزي حقو سمو مخنياتي دقاقمو يحرق أمو نتنقر دما دقيمو خريو يدلن كم زينا سبات بسمعت نحسب مس حسبنا دما يسمعنا سلا زحرق شعورنا زي حساب ذكرها عوت اتزبلت احنا مفدايو نزي أذكر انتهي قدسة كام زي التهلالخ انتهي هلكاب زي سمعك دبر زمهلل سلمتهي نعخا زي يربحكا هي وتوفي حيا المخن كل انت مخاخو قعزي دليت كان عخاب زلا على درجة سألك هجير كار ايو سعر خان عخا ناب سماي سألك هجبرو هيوت كم تازد لخيا خساب تخوهن سعر كل ناز أكل هبتي زلوا رئيتنا تراهن غير اتخاب غاز بلح مزبدلكا مسؤزة مامتي بالكان مسغات راي كابون لعلها بتم دونك ورسبتها على خوكايت الشرشر بلحنا قد كونت راي سعار كابتات مالز نبركيا لو من تنفيعكا مودما نعمتات كم زين تدقاقيم كيو زبدلكا سبي لن زي شقركا سبدما يلن مغنيات عود سبزخون كالو تراي خون بداليخا سلازي سعار ننبسخا ختمعبل سعر أب كندي نتبدالي خاخة ودقو بليس كاي متان كتوت شعوك أخبرك أيو أب حلمي نايكال أوت تسعي كوين كهاي ترقى أب نات كازانتا بدولا يتغون أب نات كازانتا جيجنا خوين كاوتسا نفسو كفشي قردما مغنيت كتكونك كل بدل مامك أرزانتا خاوني كل شقر مبليحي خايو تراهي نسخا عود كون على خا هرمو زانتا مهارو خوينو اخترقو بيخا نعين خباين دما أبنت ناخد كوني خا صحفي يوناتان برهانه راديو إيرنا ناتا دمسي إرتراويان أتا ملكعتي هوان نتزلو واص باقي خقلز كندهي دس مبالني بسنك حسرت قالات كن زيناتا خيهيبا سق تمثل نايزاقوال حريت حرياني لخساميات مرزكو أتصحي زدن ملكعاقن الشفاف في الكا زي حلف كوناني أتلبيع قابزن تلتله معروك أمانا كم استازو خلاع وقوت لرقسنا حواز خدهنز أقرا نين قد فكايا خامو نين كتادنا بزي مقنان زرعي ودي كل زهرفا ملكعها بمنا حالفامون نفق زحات واي تسألون باودات أزياتة أماتيتن تدلايتن كم زخونت مسفلتتك نتزلوا صباغت عبيتو سغتلو باودات ببزح خلا خفوان كقربوان ترقمو نويح كي قبور خاء كرعك وات عزاب بسنك سقنت إرتبايا تمكحتي تعبيت ما استزي مخانا زاس عبيو قبلون تسمع ما سنو دات راي نثن ما مهرتان محاستان ون كثنعك انجمرات نعوق إنعك أكاز بلوبا كم زيو إنا بلا بد سنت إرتبايا حسبان كقرهمان وانت عزب
نحده كابتم حتى فقري زقرب اللازم نبره ودي حراي بلته فقرها وقعزون جمرو نوح كده قعزها بتمرزامنا يتعبيت كالات وشت أخته وقع جمرت زفكرت البياج كنيا خمس بهال نسخة مزخلو السجن إرت أبيها كز أورا السنة أنت خونا جن لعلعاق مخونته حلف حلفوه نعيكو بزحات يمدليتي أو داتون كم تشاق أيرو مخالي النعبلت نسب إنتو فتاتنتو نعو خمزي تخونون تردى كم سبعي قال آتي يدو حجة أليمان نعبلة بزعباق أسأل نتوم كحسبن كش إنا انجمره أبتغلو خيبت حوغا أنا خمزي لمساها كغتصل سلزيكل ركبنا نقوارصو إلى ملسو خي سمعت قديفاتو غدات كم تزبالو تغا أودات كم تشاهد كايروم جمرت مالك انت اللو ودبز خد كايلو أبز بالمدمدم تاون بزحات أتفور تحسيما لبو سبرتو من إسايون درون عوت مسر رخيبو صبق حدهر مسرته كابعلتها حدا معلتي رقي إلا بمحساب كبابي أخت عزب جمرت أتنتنا سن محاستو حدا رنجيرن قول عوليدن أتوم فقرم تحسيما زخدتون كمو شعن بينا خمس طرفات ردعا كابن سنة عداغ توتس خمز اللهواون بس نفسها زراربات كم تبنو اشتاق خلاز اللالي واز نبرو نقم نقرن حدارن كحتوات تصبيت مو أبي مو رخبو نقز يوز تتعوت اللامبر حدار زقبر اللان زفكران كم زيلة تردات نتيب سنكت أبي هذا خسرته قدامي أفكاري أذكر أدما أسيانا بعد حجين حدار زخون النق حزيب ومبالكة تبقست مو كنت زدليتو دون رخبات أزون بملك عزي تمارخه تحرنا يحسير ليلان من الممادن كآ تمرعو حدارون قبارو كم زنا بلا هيوتيك أسأله بعل بيتها زي تحوت لبام نايسرح سبين إيرو بزغي عقبت كآ نتسقنت إيروشت أو ملكعا ختنس أوهرو جمرت دقاو ملكعا كعزب سانيحو اتلبخات سبرك آلات كسمع كله أزيزو قهي شلل كبلاكوا تفتنه تدقاقامي مخانوغن بحرياتا خج أنو جمره أبس حرار قولو قزيخا أتا أنوكو كيف ذهبا نودي أبز دلوخوا قزين ساعتن سوت سينيره كمزلو من سمع الكمغا دنزات كيكونه بكا كم مالتي إنها بلد كتسقي جمرات بازن شغن مس بزحه كفت حوسنه أبشع بزحها أوف بلوتو نتلمن عالم مجمل حسن شلب بمبالك أجدي فواخده بسنك تعبيتان حماق طبعين كا خسرته ملكع بزي تحت النان طبعين كنت خمز خونها تردت أبتعسان مسال نون ودقت دايمو استخعو زي حفاز تتعيس كازي من لسندق عينو دقاو ملكعكي وملكع كاريو سب كهارفكا وكهارفك خاليو ملكع عود سبقن دقاو زي كونس وشت أويو صحافي أبي العقبة قبر راديو إيرنا ناتا دمسي إرتراويان فتوات تغطاتلت مدبنا بزقرمنا لكم تحسوا عاقبكم تزانيكم كتكونوا تسفنا قبرنا نايلم تحسنا أبزازمنا لنا أب مدبنا زلكم رؤيتي يخون نغفيتها ويوان قرب لكم تلالي وصحفات مزلو بتلمون دادراشانا نابريدي إيرنا @gmail.com وي راديو إيرنا @yahoo.com لكم لأخلنا كبتحنا يو بتوسخونا فيسبوك تسفيت يوهانس بموبال أبنايم الاختصاص انك تقدفلو كم تقولوا كزغاخركم دالي بسترفه بزمس ربوع أبت مساسال ساعتين بستفليت حسن كساب نراخب تطعمو مس راديو إيرنا عبز مدبزي لمحبراوي هيوت زنصبارقو صحفات قطمتات درستاتن وازاتاتن زغربو خوينم اب هيوت نزقاطمو صقماتنا فتاتحو من عملخختانا معلتاوي هيوتنا تذكروتات مسنتن كالي ناطمامتنا بولقاوي هيوتنا نانصبارقه ززناقعن مخرطات زلقسن مدبيو تطعمو مس راديو إيرنا
ዝኸበርኩም ተኸታተልትና ነዚ ሰዓት ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና ሬድዮ ኤረና